ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራውያን ኣትሌታት ኣብ ዝተፈላለዩ ውድድራት ምስታፍ ዓበይቲ ዓወታት ኣመዝጊቦም። ኣትሌት ኣፈወርቂ ብርሃነ ኣብ ስጳኛ ኣብ ናይ ጽርግያ ናይ 15 ኪሎ ሜትር ውድድር ተሳቲፉ ነይሩ። ኣፈወርቂ ኣብዚ ርሕቀት እዚ ብ43 ደቂቕን 40 ካልኢትን ግዜ ብምህራም እዩ ራብዓይ ተርታ ሒዙ። ካብ ዜና ኣትሌቲክስ ከይወጻና፣ ኣትሌት ኣሮን ክፍለ ዝሓለፈ 6 ሰነ ኣብ ሮም ኣብ ዝተኻየደ ናይ ዲያመንድ ሊግ ናይ 5000 ሜትሮ ውድድር ብውድድሩ ብ13 ደቂቕን 13 ካልኢትን ግዜ መበል 15 ተርታ ሒዙ። ኣብዚ ናይ ሮም ውድድር የማነ ሃይለ ስላሴ እውን ኣብ ናይ 3000 ሜትሮ ተሳቲፉ ነይሩ። መበል 16 ተርታ ሒዙ ድማ ውድድሩ ዛዚሙ ኣሎ። ኤርትራዊ ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃነ ኣብቲ ትማሊ ዝጀመረ ብንእሽተይ ቱር ዲ ፍራንስ ዝፍለጥ ውድድር ክራይቴሪዩም ዶፊነ ይወዳደር ኣሎ። እዚ ውድድር እዚ ትማሊ ሰንበት 9 ሰነ ይፈሊሙ። ተቐዳደምቲ ከኣ ኣውሪላክ ተበጊሱ ኣብ ጁሳክ ተዛዘመትን 142 ኪሎ ሜትር ርሕቀት ዝነበራ ውድድር ኣሰላሲሎም። እዛ መድረኽ ዓቐበት ዝሓዘለት ምንባራ ኣብ ነፍሲ ወከፍ ድማ ነጥቢ እተውህብ እያ። እዚ ስለ ዝኾነ ድማ እቶም ሓያል ናይ ምምላቕ ፈተነ ክእለት ዘለዎም ተቐዳደምቲ ከም ዝረብሑላ ርጉጽ እዩ ነይሩ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ድማ ኖርዌጃዊ ተቐዳዳማይ ደቡብ ኣፍሪቃዊት ክለብ ዳይሜንሽን ዳታ ኤድዋርድ ቮሰንሃገን ረቲዑ ተዓዋቲ ኮይኑ። እዚ ተቐዳዳማይ ንውድድሩ ብ3 ሰዓትን 24 ደቂቕን 13 ካልኢትን ብምርታዕ ክዕወተሉ እንከሎ፣ ካልኣይ ቤልጂማዊ ተቐዳዳማይ ክለብ ኪክስቴፕ ፊሊፕ ጂልበርት፣ ሳልሳይ ቤልጂማዊ ተቐዳዳማይ ክለብ ጃምቦ ቪዝማ ብምዃን ክስዕብዎም እንከሎ፣ ካብ ፈለማ ናይዚ ዓመት እዚ ኣትሒዙ ኣብ ናይ ወጻኢ ሃገር ብርክት ዝበለ ውድድራት ኣካይዱ ዘሎ ኣባል ክለብ ኮፊዲስ ኤርትራዊ ናትናኤል ብርሃነ ካብ ዕዉት ናይዛ መድረኽ 3 ደቂቕን 50 ካልኢትን ድሒሩ መበል 69 ደረጃ ሒዙ ውድድሩ ፈጺሙ። ክቡራት ተኸታተልቲ መደብ ሲነማ ሰመረ፣ እዚ ንመበል 71 ግዜኡ ዝካየድ ዘሎ ክራይቴሪዩም ዳፊነ ሎሚ እውን ቀጺሉ ኣብ ዝወዓለሉ እዚ ዝስዕብ ውጽኢት ተረኺቡ ኣሎ። ተቐዳደምቲ ካብ ማውሪክ ተበጊሶም ኣብ ክራንስፖነ ኣዞን ዝበሃል ከተማ ዝተዛዘመ ናይ 180 ኪሎ ሜትር ዝሸፈነ ርሕቀት እዮም ኣሰላሲሎም። ኣብዛ ናይ ሎሚ ካልኣይቲ መድረኽ ተቐዳደምቲ ዝሓቖነት እያ ነይራ። ክለብ ክብን ለጠቕን ዝዓብለላ ብምንባራ ድማ ኣስጋኢት ኮይና እያ ሓሊፋ። ኣብ መወዳእታ ኣብ ዝተገብረ ርብርብ ድማ ቤልጂማዊ ዳይላን ቲዩንስ ናይ ክለብ ባሕሬን መሪዳ ብ4 ሰዓትን 12 ደቂቕን ግዜ ቀዳማይ ኮይኑ ግዜ ከይከሰረ ንውድድሩ ፈጺሙ። ፈረንሳዊ ጉይላሚ ማርቲን ድማ ብግዜ ከይተበልጸ ናይ ካልኣይ ተርታ ሒዙ። ነዛ ናይ ሎሚ ካልኣይቲ መድረኽ ድማ ኣብዚ ውድድር ዝሳተፍ ዘሎ ኤርትራዊ ተቐዳዳማይ ክለብ ኮፊዲስ ናትናኤል ብርሃነ ምስታ 16 ደቂቕን 18 ካልኢትን ዝደሓረት ዳሕረወይቲ ጉጅለ ብምዃን ንውድድሩ መበል 100 ደረጃ ሒዙ ናይ መዛዘሚ ሕንጻጽ ረጊጹ። ብሓፈሻ ክረአ እንከሎ ናይ ነጥቢ ናይዚ ውድድር ቤልጂማዊ ዩንስ ዳይላን ብ7 ሰዓትን 37 ደቂቕን 3 ካልኢትን ካብ ኖርዌጃዊ ፖዋሰንሃገን ተቐቢልዋ ኣሎ። ኣብዛ ማልያ ኣብ መበል 69 ደረጃ ዝነበረ ናትናኤል ብርሃነ ናብ 95 ተርታ ለጠቕ ኢሉ ኣሎ። ብጋንታ ደረጃ ክረአ እንከሎ ክለብ ኣስታና ብ22 ሰዓትን 53 ደቂቕን 57 ካልኢትን ቀላሲት እያ ዘላ። ክለብ ኮፊዲስ ድማ ካብ 17 ናብ 18 ወሪዳ ኣላ። ክርስቲያኖ ሮናልዶን ሃገራዊት ጋንታ ፖርቱጋልን ንሆላንድ 1-0 ብምርታዕ ተዓወቲ ሊግ ሃገራት ኤውሮጳ ኮይኖም። ኣብዚ ልዑል ትጽቢት ዝተገብረሉ ጸወታ ኣጥቃዓይ ስጳኛዊት ክለብ ቫሌንሽያ ዝኾነ ጉዌደስ እዩ በርቃዊት ሸቶ ብምምዝጋብ ንፖርቱጋል ላዕለዋይ ኢድ ኣትሒዝዋ። ኮኸብ ተጻዋታይ ዓለም ክርስቲያኖ ሮናልዶ ንመንእሰያት ተጻወትቲ መሪሑ ኣንጻር ከም ቪርጊል ፋን ዳይክ ዝኣመሰሉ ብሉጻት ተጻወትቲ ዝሓቖፈት ሆላንድ በሊጹ ንሃገሩ ካልኣይቲ መዳልያ ከግዝማ ብምኽኣሉ ብኽብሪ ክጽዋዕ ኣኽኢልዎ ኣሎ። ኣቐዲሙ ኣብ ዝተኻየደ ናይ ደረጃ ጸወታ ሃገራዊት ጋንታ እንግሊዝ ንሃገራዊት ጋንታ ስዊዘርላንድ ብፍጹም ቅላዕ ብምርታዕ ብሩር መዳልያ ተሸሊማ። ምዱብ 90 ደቂቕን ተወሳኺ ግዜን 0-0 ተዛዚሙ ናብ ፍጹም ቅላዓት ዝበጽሐ እዚ ጸወታ ሓላው ልዳት እንግሊዝ ጆርዳን ፒክፎርድ ዝነኣድ ብቕዓት ዘንጸባረቐሉ እዩ ነይሩ። ብዘይካቲ ፍጹም ቅላዕ ምድሓኑ ኣብ ታሪኽ ሃገራዊት ጋንታ እንግሊዝ ኣብ ዓበይቲ ውድድራት ፍጹም ቅላዕ ዝቐልዐን ዘመዝገበን ናይ ፈለማ ሓላው ልዳት ክኸውን ብምኽኣሉ ተዘካሪት ምሸት ኣሕሊፉ። ዓሚጽኒ ብምባል ምስ ኔይማር ኣብ ቤት ፍርዲ ትመላለስ ዘላ ናይላ ትሪንዳድ ምስ ናይ ቅድም ጠበቓ ኣብ ዝተጸሓሐፈቶ መልእኽቲ ውሉፍ ዕጸ ፋርስ እዩ ዝብል ዝርከቦ ብምዃኑ ኣቓልቦ ስሒቡ። ኣብዚ ሕጂ እዋን ንዓኣ ምውካል ኣቋሪጻ ዘላ ጠበቓ ፍትሒ ንምኽንያት እዩ ቆይሙ። እንድሕር ባዕለይ ክረኽቦ ትብሊ ኮንኪ ካልእ ጠበቓ ክትመርጺ የማኽረኪ። ስእልታት ዝርከቦ መረጋገጺ እንተሊኪ ግን ክትዕወቲ ትኽእሊ ኢኺ። ረጊእኪ ሕሰቢ እሞ ዝደለኽዮ ንገርኒ ከም ዝበለታ ተፈሊጡ። ናይላ ኣቐዲማ ናብ ጠበቓኣ ኣብ ዝጸሓፈቶ መልእኽቲ መስተን ዕጸ ፋርስን እዩ ሰትዩ ነይሩ። ብዙሕ እዋን ኣብ መቐመጫይ ሃሪምኒ። ናቱ ስእሊ እውን ስኢሉኒ እዩ። ንኣዕሩኽቱ ከርእዮም ደልዩ ይኸውን ቁጥዐ ነይርዎ። ከምቲ ዓይነት ንነብሱን ንሰባትን ሓደጋ እዩ። ክሕከም ወይ ክቕየድ ኣለዎ። ጽሉል እዩ ተቐይሩ። ብህይወተይ ዝወጽእ ኮይኑ እውን ኣይተሰምዓንን። ብኸምኡ እየ ኸኣ ንጽባሒቱ ሕርቃነይ ከውጽእ ክሃርሞ ተገዲደ። ኣብ ፓሪስ ክኸሶ ሓሲበ፣ ግን ከኣ ክመጸኒ ዝኽእል ሓደጋ ፈሪሐ ንዓደይ ክምለስ ወሲነ ዝብል እዩ ነይሩ። ብዘይካዚ ናይላ እቲ ንጽባሒቱ ዝሰኣለቶ ስእሊ ክትዝርግሕ ዝወሰና ምኽንያት ንሳ እናተሳቐየት ንሱ ክቐስን ስለ ዘይተዋሕጠላ ምዃኑ ገሊጻ። ዋንጫ ዓለም ደቂ ኣንስትዮ ኣብ ዝቐጸለሉ ኣብ ምድብ ሰለስተ ተደላዲለን ካብ ዘለዋ ሃገራት ዓባይ ሃገራዊት ጋንታ ብራዚል ነታ ንፈለማ ግዜ ትሳተፍ ዘላ ሃገራዊት ጋንታ ጀማይካ 3 ብ0 ኣፋንያታ። ኣብዚ ኮኾብ ብራዚላዊት ማርታ ብመስበርቲ ዘይተሰለፈትሉ ጸወታ ጓል 41 ዓመት ገዲም ኣከፋፋሊት ፎርሚጋ ሃትሪክ ምስራሕ ታሪኽ ኣጽሒፋ። እዛ ንሻውዓይ ግዜኣ ኣብ ዋንጫ ዓለም ትሳተፍ ዘላ ኮኾብ ሓሙሽተ ግዜ ኣብ ዋንጫ ዓለም ንዝተሳተፉ ጀርመናዊ ሉተር ማቲያስ፣ ሜክሲካውያን ኣንቶኒዮ ካርቫሃልን ራፋኤል ማርከዝን ካብ ደቂ ተባዕትዮ፣ ሽዱሽተ ግዜ ንሃገራ ዝወከለት ጃፓናዊት ሃሞር ሳዋ ድማ ካብ ደቂ ኣንስትዮ ብምብላጽ ዓለማዊ ሪከርድ ኣጽሒፋ እያ። ብዘይካዚ እውን ኣብ 41 ዕድሚኣ ብዝሰርሓቶ ሃትሪክ ዝዓበየት ተጻዋቲት ጓል ኣንስተይቲ ነዚ ክብሪ ዝበጽሐት ኮይና ኣላ። ተጻወትቲ ሃገራዊት ጋንታ ኢጣልያ ብወገነን ንናይ ኣውስትራልያ መዛኑአን ካብ ድሕሪት ተበጊሰን 2 ብ1 ክረትዐን እንከለዋ፣ ኣባላት ምድብ ኣርባዕተ ካብ ዝኾና ሃገራት ድማ ተጻወትቲ ዓዲ እንግሊዝ ንስኮትላንድ 2 ብ1 ስዒረንአን። ሃገራዊት ጋንታ ብራዚል ኣቐዲማ ምስ ቀጠር ኣብ ዘካየደቶ ምሕዝነታዊ ጸወታ ንኮኾብ ተጻዋታያ ኔይማር ድሕሪ ምኽሳራ፣ ሕጂ እውን ንሆንዱራስ ኣብ ዝረትዓትሉ ካብ መኽሰቡ ክሳርኡ ዝበዝሐ መዳለዊ ጸወታ ንመንእሰይ ኣከፋፋሊኣ ኣርቱሮ ብመስበርቲ ክትከስሮ ተገዲዳ። ጂዘስ ክልተ፣ ቲያጎ ሲልቫ፣ ኮቲኒዮ፣ ነረስ፣ ፌርሚኒዮ፣ ሪቻርልሰን ድማ ሓሓንቲኦም ብዘመዝግቦም ሸቶታት እያ ሃገራዊት ጋንታ ብራዚል ተዓዊታ። ሓካይም ሃገራዊት ጋንታ ብራዚል ብዙሕ ከም ዘይተሸቓሉሉን ኣርቱር ድማ ንኮፓ ኣሜሪካ ምርካቡ ርግጽ ገይሮሞ ምህላዎም እዩ ዝግለጽ ዘሎ። እንተኾነ ግን ንዝያዳ መርመራታት ከቕርብዎ ምዃኖም ገሊጾም ኣለዉ። ፈረንሳዊ ኪልያን ኢምባፐ ኣብ ፒኤስጂ ዝግብኦ ክብሪ ዝረኸበ ኮይኑ ከም ዘይስምዖን ናብ ሪያል ማድሪድ ክኸይድ ከም ዝደልን ተገሊጹ። ንዚነዲን ዚዳን ከም ዘድንቕ ዝግለጸሉ ምባፐ ብማድሪድ ቀንዲ ዝድለ ዘሎ ተጻዋታይ እዩ። ማድሪድ ድሕሪ ንሮናልዶን ካካን ቤንዜማን ዘፈረመትላ ዓመት 2009 ሓድሽ ዘመን ጋላክቲኮ ንምህናጽ ትጽዕር ምህላዋ እዩ ዝግለጽ። ንኤዲን ሃዛር፣ ሉካ ጆቪችን ዝርከቦ 225 ሚልዮን ዶላር ኣውጽያ ደላ ማድሪድ ንምባፐ 200 ሚልዮን ዶላር ክትሕተት ከም እትኽእል እዩ ዝሕብር። ወላ እኳ ሆላንድ ብፖርቱጋል ተሳዒራ ዋንጫ ሊግ ሃገራት ኤውሮጳ እንተኸሰረት፣ ንተመዝግቦ ዘላ መስርሕ ዕቤት ከም ዘይጸሉ ሓለቓ ጋንታ ቪርጊል ቫን ዳይክ ተዛሪቡ። ሆላንድ ድሕሪ ቡክራት ዩሮ 2016 ዋንጫ ዓለም 2018 ተሓዲሳ ክትቀርብ ዝለዓለ እጃም ካብ ዘበርከቱ ዝኾነ ቫን ዳይክ፣ ናይ ሎሚ ዓመት ሽልማት ባሎን ዲኦር ክዕወት ብብዙሓት ትጽቢት ተገይሩሉ ዘሎ እዩ። ደገፍቲ ማንቸስተር ዩናይትድ ክለቦም ነቲ ምስ ስፖርቲንግ ሊዝበን ትንኣድ ዓመት ዘሕለፈ ፖርቱጋላዊ ብሩኖ ፈርናንደዝ ከተፈርሞ ጸዊዖም። ምስ ሃገሩ ኣብ ፍጻመ ሊግ ሃገራት ኤውሮጳ ዝደመቐ ፈርናንደዝ ኣብ ዓይኒ ደገፍቲ ዩናይትድ ካብ ዝኣቱ ውሑድ ኣይገበረን። ብዘይካዚ ዩናይትድ ዝኸበረ ተጻዋታያ ፖል ፖግባ ምስ ዝወጽእ ንዝትክእዎ ክልተ ተጻወትቲ ረቒሓ ኣላ። ዩናይትድ ፖግባ ክኸይድ ድላይ እኳ እንተዘይብላ፣ ምስ ዘይሰልጣ ግን ንኣከፋፋሊ ቶተንሃም ክሪስቲያን ኤሪክሰን ወይ እውን ኣብ ሌስተር ሲቲ ብልቓሕ ዝደመቐ ቤልጂማዊ ዩሪ ቴሌማንስ ጠሚታ ምህላዋ እዩ ዝግለጽ። ብደገፍቲ ሊቨርፑል ንጉስ ኬኒ ዝጽዋዕ ከም ተጻዋታይን ኣሰልጣንን ሊቨርፑል ዝሰርሐ ስኮትላንዳዊ ኬኒ ዳግሊሽ ወዲ ሃገሩ ኣንዲ ሮበርትሰን ናብ ባርሳ ከይከይድ ምዒዱ። ኣብ 2017 ምስ ሊቨርፑል ዝተጸንበረ ሮበርትሰን ካብ ዝበለጹ ናይ ጸጋማይ ክንፊ ተኸላኸልቲ ምዃኑ እዩ ዝእመን። ጀርመናዊ ኣከፋፋሊ ማንቸስተር ሲቲ ሌሮይ ሳነ ብዛዕባ መጻኢኡ ዝምልከት ምኽሪ ንምርካብ ምስ ዴቪድ ቤካም ክራኸብ መደብ ከም ዘለዎ ተገሊጹ። ባየር ሙኒክ ድሕሪ ምውጻእ ብሉጻት ተጻወትታ ሪቨርን ሮበንን ኣብ ልዕሊ እዚ ተጻዋታይ ልዑል ተገዳስነት ኣሕዲራ ምህላዋ እዩ ዝግለጽ። ሓድሽ ውዕል ንምፍራሙ ሓሳብ ዘለዋ ሲቲ ተጻዋታያ ካብ ቀንዲ ተጻዋታይ ነበር ቀንዲ መቀናቐንታ ዝኾነት ዩናይትድ ምኽሪ ክወስድ ምሕላኑ ኣቖጢዕዋ ምህላው እዩ ዝግለጽ። ብብዙሓት ዓበይቲ ክለባት ዝህደን ዘሎ ሆላንዳዊ ተኸላኻሊ ማቲያስ ደሊኽት ክሪስቲያኖ ሮናልዶ ናብ ጁቬንቱስ ክኸይድ ሓቲትኒ ክብል ተዛሪቡ። ብዓወት ፖርቱጋል ኣብ ዝተዛዘመ ናይ ፍጻሜ ሊግ ሃገራት ኤውሮጳ ዝተራኸቡ እዞም ተጻወትቲ ድሕሪ ጸወታ ንሓድሕዶም ክዘራረቡን ክስሕቁን ኣብ ዓይኒ ካሜራታት ኣትዮም እዮም። ፈለማ ብሰንኪ ቋንቋ ኣይተረዳእክዎን። ምስ ፈለጥኩ ድማ ኣዝየ ገሪምኒ። ስለዚ ድማ እየ ስሒቐ ክብል ደሊኽት ድሕሪ ጸወታ ተዛሪቡ። ሕጂ ከዕርፍ እየ፣ ቀስ ኢለ ኸኣ ናብ ዘዋጽኣኒ ክውስን እየ። ከም መንእሰይ መጠን ግዳ ዝኸዳ ጋንታ ብግቡእ ዝጻወተላ ምስ ዝኸውን እየ ክብል ብባርሴሎና፣ ሊቨርፑል፣ ጁቬንቱስ፣ ማንቸስተር ዩናይትድን PSGን ዝድለ ዘሎ ደሊኽት ይውስኽ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።